سلامتنا تقبلوا فانه اري تي في مكتال تركوا ظهركم تعذبنا كما يتوعلوا لهم ربع 4 حساس فركم عدن فرنسا دالو هاغراون زيناتات حيزلنا لكم كريمنا لنا مكتالكم بخبر زعد مادي بعبدي فلما ارسل زينا ኤርትራ ሪያድ ኣብ ዝከናዕ ዘሎ መበል 16 ዋዕላም ምካት ምድረ በዳነት ተሳተፍ ኣላ ኣህጉራዊ መዓልቲ ምስንክልና ዝነብሩ ደረጃ ሃገር ትማሊ ኣብ 10 ዘኪራ ምምሕዳር ዞባ ጋሽ ባርካ ምሕደራ ሰነዳትን መዛግብትን ዘተኮረ ስልጠና ወዲቡ ቻይና ናብ ኣሜሪካ ተካይዶን ዘንሐት ፍርያት ብርቂ ማዕድናት ዝርከቦ ሰደድ ከም ዘቋረፀቶ ፊታ ሩስያ ኣብ ዘካየደቶ ወታደራዊ ልምድ ልዕሊ ፍጥነት ድምፂ ዝወንጨፍ ሓድሽ ሚሳይል ፈቲና ኣሜሪካ ኣብ ልዕሊ ወታደራዊ ዕላማታቱ ደብዳብ ነፈርቲ ከም ዘካየደት መንግስቲ ሶርያ ከሲሱ ዝርዝር ዜና ኤርትራ መሬትና መጻኢና ብዝብል ቴማ ካብ 2 ክሳብ 13 ታሕሳስ ኣብ ሪያድ ንግስነት ስዑድ ዓረብ ኣብ ዝካየድ ዘሎ መበል 16 ዋዕላ ኣባላት ሕቡራት ሃገራት ንምካት ምድረ በዳነት ተሳተፋላ ኣብዚ ዋዕላ ብዋና ዳይሬክተር ክፍሊ ሕርሻዊ ኤክስተንሽን ኣቶ ሰመር ኣምለሶም ዝተመርሐ ልኡኽ ይሳተፍ ከም ዘሎ ዝሓበረ ህዝባዊ ርክባት ሚኒስትሪ ሕርሻ እቲ ልኡኽ ንምድረ በዳነት ምድካይ መሬት ከምኡውን ደርቂ ኣብ ዝምልከት ስሩዕ ኣኼባታት ላዕለዎት ወከልቲ ሃገራት ከምኡውን ቴክኒካውን ሓበራውን ዘተታት ይሳተፍ ከም ዘሎ ፍሊጦም ኣብ ዝብርያድ ዝካየድ ዘሎ ዋዕላ 196 ኣባል ሃገራትን ሕብረት ኤውሮፓን ይሳተፉም ዘለው ትጋጣሚ ድማ ከም መንጠሪ ባይታ ንምቅልጣፍ ምምካት ምድካይ መሬት ደርቅን ሓምላይ ለውጥን ክኸውን ትፅቢት ከም ዝግበር ተሓቢሮም በመሰረት ፀብፀባት ትውድብ ኣስታት 400 ሚታዊት ካብ ጠቅላላ ስፍሓት መሬት ዓለምና ብምትካይ መሬት ተሃስዩ ምህላው እዚ ድማ ንኣስታት ፍርቂ ካብ ብዙሕ ህዝቢ ዓለምን 86 ሚታዊት ኣባል ሃገራት ትውዕልን ዝጸሉ ምዃኑ ይፍለጥ ውዕል ሕቡራት ሃገራት ንምካት ምድረ በዳነት ኣብ 1994 ተመሰረተ ኮይኑ ኤርትራ ኣብ 1996 ነቲ ውዕል ከም ዝፈረመተሉ ይፍለጥ ስሩዕ ዋዕላ ኣባል ሃገራት ድማ ኣብ ነፍሲ ወከፍ 2 ዓመት ዝካየድ ኮይኑ መበል 15 ዋዕላ ቅድሚ 2 ዓመታት ኣብ ኣቢጃን ኣይቨሪ ኮስት ከም ተኻየደ ይዝከር ኣህጉራዊ መዓልቲ ምስንክልና ዝነብሩ ብደረጃ ሃገር ትማሊ ብዓሰብ ተዘኪራ ወኪል ኤሬና ኣሕመዳን መሓመድ ዝለኣሆ ትሕዝተሎ ኣብርሃም ዓንደማርያም ከቅርቦ እዩ ሰለስተ ታሕሳስ ኣህጉራዊ መዓልቲ ምስንክልና ዝነብሩ ተሳትፎኩም ኣብ ምርጋጽ መሰላት ስንኩላን ንሕይል ብዝብል ቴማ ብደረጃ ሃገር ኣብ ከተማ ዓሰብ ተዘኪራ ኣብቲ ብደረጃ ሃገር መበል 29 ብደረጃ ዓለም ድማ ንመበል 33 ግዜ ዝተኻየደ ናይ ዝኽሪ መደብ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ዮሴፍ ፍሳሐየ ኣብ ዘስምዖ ቃል እታ ዕለት ብደረጃ ሃገር ኣብቲ ዞባ ንኽትዝከር ንዝተወስደ ውሳነ ብምስጋን ከም ማእከል ዝገበረ መደባት ንምትግባር ብዝለዓለ ይስራሕ ከም ዘሎ ገሊጹ ቃል ሚኒስትሪ ዕዮን ማሕበራዊ ድሕነትን ዘቕረበ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረት ኣብ ፍሳሐየ ድማ ሰለስተ ታሕሳስ መሰል ምስንክልና ዝነብሩ ሰባት ጉዳያቶምን ድሕነቶምን ዝሕለወሉ ኣብ ህይወቶም ለውጢ ከምጽእ ዝኽእል ከም ሰረቱ መደባት ክሳብ ክንደይ ኣብ መዓላ ከም ዝወዓለ ዝግምገመሉ ዝተርፈና ብምፍታሽ ድማ ብሓበራዊ ጻዕሪ ንምትግባሩ ቃልና እንሕድሰላ ዕለት ምዃና ሓቢሩ ኣብ ማሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ብወገኑ ምስንክልና ዝነብሩ ሰባት ከም ኩሎም ዜጋታት ተቋደስቲ ጸጋታት ዝሃገርን ኣበርከትን ስለ ዝኾኑ ብድሆታት ስንኩላን ምርዳእን ኣብ ግምት ምእታውን ሓለፋ ዘይኮነ መሰል ምዃኑ ምግንዛብ ከም ዘድሊ ገሊጹ እቲ ናይ ዝኽሪ መደብ ነቲ ዕለት ብዘንጸባርቕ ስነ ጥበባዊ መሰናድኦታት ደሚቑ ነይሩ ምምሕዳር ዞባ ጋሽ ባርካ ብዕማማቱ ጽፈትን ኣሳልጡን ምውሳኽ ብዝወስዶም ዘሎ ተበግሶታት ካብ 25 ክሳብ 30 ሕዳር ንኣባላቱ ምሕደራ ሰነዳትን መዛግብትን ዘተኮረ ስልጠና ወዲቡ ኣብ መዛዘምን ናይቲ ስልጠና ዋና ዳይሬክተር ክፍሊ ምሕዳርን ፋይናንስን ኣቶ ገብረ ስላሴ ነጋሽ ሰልጠንቲ ኣብ 16 ንኡስ ዞባታት ዝተዋፅሩ ብ4 ጸሓፍትን ዓቀብቲ መዛግብትን ከም ዝኾኑ ብምጥቃስ ኣገባብ ምሕደራ ሰነዳትን መዛግብትን ምውዳብን ምቁጻርን ሰነዳት ዕቃብን ክንክንን ሰነዳትን መዛግብትን ኤሌክትሮኒካዊ ሰነዳትን ኣገዳስነቱን መስርሕ ምግምጋምን ምውጋንን ሰነዳትን ምሕደራ መዛግብትን ዘጠቓለለ ትምህርቲ ከም ዝቐሰሙ ገሊጾም ወኪል ተመረቕቲ በወገኑ እቲ በኣባላት ማእከል ምርምርን ሰነዳን ህግደፍ ዝተዋሃበ ስልጠና ንጸንሖም ድሩት ኣፍልጦ ኣበሪኹ ብስነ-ፍልጠታዊ ኣገባብ ኣብ ስርሖም እወታዊ ለውጢ ንኽገብሩ ከም ዝሕግዞም ኣፍሊጦም
أما حدار زباقاش باركا أمباسادر محمود علي حري دما تسلطنا أكال نايتا عقم أبلات بمعباي سلوطن صفون أقباب أسرارحان محدران مسفان زوسدو زلو تبقسوتات كم زخونو بمتكاس سلطنتم استيراونت سراح بمعقاب أباتا حزات سندات مزاقبتن عطبات كخونو أتحساسيبو ኣብ ከዛን ምሕዳር ከባቢ ጉልቡብ ስጥርንፉ ዜጋታት ተጠቃምነት መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ነሪና ኣብ ዝሃቦ ሓበሬታ ገሊፆም ካብ ወርሒ ሓምለ 2022 ክጥርነፉ ብምጅማሮም ሓንቲ ነቑጣ ማይን ፅርግያን ክዋደ ዘሎም እንከሎ ኣብዚ ዓመት ድማ ቤት ትምህርቲ እተኸፍተሎም ብተወሳኺ ሓቢሮም እቲ መደብ 155 ስድራ ቤታት ንምጥርናፍ ዝተበገሰ ኮይኑ ዛጊት 100 ስድራ ቤታት ከም ተጠርነፋ ተሓበሬታ ይነፅር أكاديت سراح محدار كواب قلبوب ويزرو سميرة أدريس عفام محدار زبان نؤس زبان مريت أم عدالن كال أقد داسي طلبات أم ملان ما أكل سلطنا معترن سمينا وإز حيل بحرن أقول له تعنا مهابن أما أتتاون تفتات أم تحقيقازن كوبانيا عدهالو أم تسقان عقمات جنفر من يسرح رشاد زوا سمينا وقعي بحري دما أم من تساق تربال عمداني تنزل أيوة متحبارا مسجنام تواريد زلو قربات محبرا أقولقلوت أم كلتاف مسرح مترناف تريفهم زلو زيقاتات حقاز مخانو تقيسا دما أقولقلوتات تليفون موقعزان مزوادد اتمسرح زيادة عود كخون كم زغل أميتام كزان أستات 10 كيلومتر نشانخ معراب كام مارسا قلبوب اتركب عدوخينا من نبابرهم بحرشان موقاسن زمرحو أبالات بهرات راش شايدان تقرن يغمطوا أمنو زبادة كم حرة أبزورحي تحساس أب 18 محدرات كبابن زكايد مرجع محدرتن ناكايد تسرحن أن نبابرتن غوص يكايدا لهم أتو غوص عدن علامات مرجعان قطعتاتون كمون مسرح مرجعان مرأسي كختلو زقباء أقباباتن زبرهيوم أما حدرتن وزبات يمان أبرا هزبنا تحاوريتا بقبو ترديو كتقملو كمون بتوفاينات زقل كلون زوب كلون كمرت تلابيو ኣብ ከተማ ዓዲ ቀይሕ ኣብ መደባት ምቁፅፃርን ምጥፋእን ሕማም ዓሶ ዝተኮረ ስልጠናን ወከልቲ ጥዕና ዓዲ ወለንተኛታት ጉጅለታት ደቂ ኣንስትዮን ኣመሓደርቲ ከባብን ተዋሂቦም እዚ ብ26-27 ሕዳር ዝተዋሃበ ስልጠና ኣመራምራን ፈወሳን ሕማም ዓሶ ከምኡውን ሜላታት ምክልኻል ሕማም ዓሶ ዝተቃለለ ምንባሩ ሓላፊ ህዝባዊ ጥዕና መንእሰይ ኮኸብ ተስፋይ ገሊፆም ካብ ኩለን ምሕደራት ከባቢ ዝተወከሉ ሰልጠንቲ ሕማም ዓሶን ምጥፋእ ኣበርቲዖም ክሰርሑ ዘዘኻኽረ ሓላፊ ኣገልግሎት ጥዕና ኣቶ ወልደኣብ ግብረ እግዚኣብሔር ድማ ኩሉ ኣካል ሕብረተሰብ ኣብ ሜላታት ምክልኻል ብዕቱብ ክዋሳእ ተላብዮም ኣመሓዳር ንኡዙብ ዓዲ ቀይሕ ኣቶ ሃብታይ ተስፋ ዝግብ ወገኑ ስልጠና ኣብ ኣዝዩ ኣገዳሲ እዋን ከም ተዋሃበ ብምጥቃስ ኣብቲ ዓሶን ምጥፋእ ዝካየድ ዘሎ ፃዕሪ ዓብዪ ኣስተዋፅኦ ከም ዝህልዎ ኣብሪሁ ኣብ ንዞባ ስማት ኣብ ትካላት ንግድን ወሃብቲ ኣገልግሎትን ዝተገብረ ስሩዕ ናይ ምቁፅፃር ስራሕ ዝተረኽበ ናይ ተጠቃምነት ዕለቱ ዝወደቐ ህለኽቲ ብ30 ሕዳር ተወጊዶ እቲ ብኮሚቴ ቁፅፅርን ስርዓትን ኣብ ምሕደራት ከባቢ ሮታ ሸጋሊ ሃውሽ እምበልዳይን ኣስነዳን ዝተረኽበ ህለኽቲ ዘይቲ ሽኮር ማስቲካ ማንጎ ፋፋን መነፃፅን ከም ዝጠቐልል ወኪል ኤሬና ሓቢራ ነቲ ንብረት ዝሓዛን ካልእ ጉድለት ዝፀንሐንን ትካላት ድማ ሕጋዊ ስጉምቲ ከም ተወስደለን ኣባል ኮሚቴ ቁፅፅርን ስርዓትን ኣቶ ዑመር መሓመድ ዓሊ ገሊፆም حلاف أحد قطباء المعات من إسي عبد الله مصابه وجنوب في الله يمس مقبس تحاز حلقتي نجارات علتهم زحلف أبتعنا زصعبه هسياق بيس لزخنة نجادو حلف نتوعين خنو تتكامل دماء إلى تريم تتكامل دماء إلى تريم كعدجو تلابيو ظهوركم تعذب تسعب زينات توسعي دقيمنا مكتالكم بخبرنا عدم ህዝባዊት ሪፐብሊክ ቻይና ናብ ኣሜሪካ ተካይዶን ፅንሐት ፍርያት ብርቂ ማዕድናት ዝርከቦ ሰደድ ከም ዘቋረፀቶ ኣፍሊጣ እዚ ስጉምቲ እዚ ዝተወስደ ኣሜሪካ ናብ ቻይና ክትገብሮ ፅንሐት ሰደድ ውሱን ፍርያት ቴክኖሎጂ ድሕሪ ምቁራፃ እዩ ሚኒስትሪ ጉዳያት ወፃኢ ቻይና ሃገሩ ዝወሰደቶ ስጉምቲ ብፍላይ ንፀጥታዊ ረብሓታት ኣገዳሲ ምዃኑ ብምጥቃስ ብቐጥታ ኣብ ተግባር ከም ዝወዓላ ረዲዮም ቻይና ናብ ኣሜሪካ ከይለኣኽ ኣቋሪጣቶ ዘላ ፍርያት ኣብ ሲቪላውን ወታደራዊ መዓላታት ኣገዳሲ ብምዃኑ እቲ ውሳኔ ኣብ ልዕሊ ኣሜሪካ ቀሊል ዘይኮነ ሃስያ ከም ዝህልዎ ይእመት ኣሜሪካ ብልዕሊኣ ተካይዶ ንግዳዊ ተፃቦታት ደው ምስ ዘይተብል ምቁራፅ ሰደድ ብርቂ ማዕድናት ምድሪ ከም ናይ መወዳእታ ኣማራፂ ከም ትወስዶ ቻይና ከተጠንቀቕ ፀኒሓ ቻይና ብፍርያት ናይቶም ኣብ ምዕባል ወታደራዊ ንዋት ኣገደስቲ ዝኾኑ ማዕድናት ኣብ ቅድሚት ከም ትስራዕ ይጥቀስ روسيا بسلسة تحساس أما كلاي بحري أبزا كايدو توتا دراو اللمد لعلي فتنة دمتز ونجف حدش ميسايل فتنا أبتنا عيرن بحرن لمد نيكليساور سخينات كسك كم زغيل كروز ميسايل كم فتنتون
ሚኒስትሪ ምክልኻል ሩስያ ሓቢሩ ዕላማት ልምድ ዓቕሚ ሓይሊ ባሕሪ ሃገሩን ምድንፋዕ ምዃኑ ዝጠቐሰት ሚኒስትሪ ኣብ ዝተመርፀ ቦታን ግዜን ዳግማይ ክካየድ ምዃኑ ፍሊጡሎም ሩስያ ኣብ ከባቢ ማእከላይ ባሕሪ ሰላማዊ ውቅያኖስን ህንዳዊ ውቅያኖስን እተካየድ ወታደራዊ ልምዳት ኣሒላትኩም ዘላ ይጥቀስ ኣሜሪካ ብሰለስተ ታሕሳስ ኣብ ልዕሊ ወታደራዊ ዕላማታቱ ደብዳብ ነፈርቲ ከም ዘካየደት መንግስቲ ሶርያ ከሲሱ እዚ ዝግለጽ ዘሎ ኣብ መንጎ ሰራዊት ሶርያን ብኣሜሪካ ቱርክን ዝድገፉ ዕጡቃትን ሓድሽ ግጭት ተወሊዑ ኣብ ዘለወሉ እዋን እዩ በዚ ድማ ደብዳብ ኣሜሪካ ነቶም ዕጡቃት ንምድጋፍ ክኾን ከም ዝኽእል ምስ ኩነታት ቅርበት ዘለዎም ወገናት ይጠቕሱ ኣሜሪካ ኣብ ሶርያ ረብሓታታ ንምሓስ ሽበራውያን ተዕጠቕ ከም ዘላ ክትውቀስ ጸኒሓ እያ እዚ ከምዚ ኢሉ እንከሎ ኢራን ንሶርያ ንምድጋፍ ናብታ ሃገር ሰራዊት ክትልእኽ ከም ትኽእል ኣሚታ ኣብዚ እዋን እዚ ኣብ ሶርያ ተኸሲቱ ዘሎ ሓድሽ ወታደራዊ ምዕባለታት ዞባዊ ስግኣት ከም ዝፈጥር ዝገለጸት ኢራን ሃገራት ዞባ ኣንጻር ሽበራ ዘቐንዐ ሓበራዊ ንጥፈታት ከካይዳ ፀዊዓላ በቲ ኣብ ሶርያ ተፈጢሩ ዘሎ ቅልውላው ንኣሜሪካ ትወቅስ ሩስያ እውን ንሶርያ ትገብሮ ኩሉ መድያዊ ደገፍ ከም እተሓይሎ ገሊጻላ ፕሬዚደንት ኣሜሪካ ጆ ባይደን ብሓደን ክልተን ታሕሳስ ኣብ አንጎላ መብጻሕ ብምፍጻም ምስ ፕሬዚደንት ጆዎ ሎውሬንኮ ዘትዩ ክልቲኦም መራሕቲ ኣብ ምዕባል ቁጠባ ብሓፈሻ ኣብ ጉዳይ ንዛምቢያ ኮንጎን አንጎላን ዘራኽብ መስመር ባቡር ድማ ብፍላይ ዘተኮረ ዝርብ ከም ዘካየዱ ተቓሊሑ ይኹን እምበር ዑደት ፕሬዚደንት ባይደን ኣሜሪካ ኣብቲ ብተፈጥራዊ ፀጋታት ሃብታም ዝኾነ ዞባ ህላዊኣ ንምሓስ ዝዓለመ ምዃኑ ተንተንቲ ይእምቱ ብዘይካዚ እቲ ዑደት ጽልዋ ቻይና ኣብቲ ከባቢ ንምክትታልን ምድራትን ዘነጻጽር ክኸውን ከም ዝኽእል ይጥቀስ ፕሬዚደንት ጆ ባይደን ኣብ አንጎላ ዝበፅሐ ናይ ፈለማ ኣሜሪካዊ መራሒ ምዃኑ ጸብጻባት ይሕብሩ ኣሜሪካ ንዩክሬን 725 ሚልዮን ዶላር ዝዋግኡ ተወሳኺ ወታደራዊ ደገፍ ከም እትልእኽ ኣፍሊጣ እዚ ሓድሽ ደገፍ ሚሳይላት ጸረ ሚሳይላት ተተኮስቲ ኣብ መሬት ዝቕበሩ ነተጉቲ ጸረ ታንክን ሰብ ኣልቦ ነፈርትን ከም ዘጠቓልል ቤት ጽሕፈት ምክልኻል ኣሜሪካ ሓቢሮም እዚ ከምዚ ኢሉ እንከሎ ፕሬዚደንት ባይደን ዩክሬን ተወሳኺ ናይ 24 ቢልዮን ዶላር ደገፍ ንምግባር ንባይቶ ሃገሩ እማመ ከም ዘቕረበ ይግለጽ ኣሎ ኣሜሪካ ውሽጢ 3 ዓመታት ንዩክሬን ልዕሊ 180 ቢልዮን ዶላር ዝዋግኡ ወታደራዊ ደገፍ እኳ እንተገበረት እቲ ሓገዝ ንሚዛን ሓይሊ ናይቲ ኩናት ክቕይሮ ከም ዘይከኣለ ግን ወታደራውያን ክኢላታት ይጠቕሱ ብኻልእ ወገን ጀርመን ንዩክሬን ልዕሊ 650 ሚልዮን ዶላር ዝዋግኡ ሓድሽ ደገፍ ከም ትገብር ኣፍሊጣ በለተ ታሕሳስ ምስ ፕሬዚደንት ቭላድሚር ዘለንስኪ ከተማ ኪየቭ ዝዘተየ መራሒ መንግስቲ ጀርመን ኦላፍ ሹልዝ እቲ ሓገዝ ኣብዚ ወርሒ እዚ ከም ዝትግበር ገሊጹሎም ጀርመን ንኣሜሪካ ተኸቲላ ንዩክሬን ዝዓበየ ወታደራዊ ደገፍ እትልእኽ ኣባል ኔቶ ምዃና ይሕበር ብርክት ዝበለ ኣባል ሃገራት ኪዳን ሰሜን ኣትላንቲክ ኔቶ ካብ 2 ታሕሳስ ምስ ሩስያ ኣብ ዘዳዊ ከባቢታት ናይ ኣየር ባሕርን ምድርን ወታደራዊ ልምድ የካይዳ ኣለዋ ኣብዚ ንክልተ ሳምንታት ከም ዝቕጽል ዝተገልጸ ልምምድ ካብ ኣሜሪካ ብሪጣንያ ኤስቶንያ ላትቪያን ካልኦትን ዝተዋፅኡ ኣስታት 200 ወታደራት ይሳተፉ ኣለዉ እቲ ልምድ ብቐንዱን ሩስያ ፀቕጢ ንምፍጣር ዝዓለመ ምዃኑ እዮም ወታደራውያን ተንተንቲ ዝእምቱ በዚ ድማ እቲ ስጉምቲ ነቲ ኣብ መንጎ ሩስያን ኔቶን ተፈጢሩ ዘሎ ወታደራዊ ውጥሪ መሊሱ ከኽርሮ ከም ዝኽእል ይጥቀስ ኔቶ ምስ ሩስያ ኣብ ዘዳዊ ከባቢታት ተኽታኹ ልምዳት ከካየድ ናይ ፈለማ ከም ዘይኮነ ጸብጻባት ይረድኡ ነሰዓት ዝዳለዉ ዜናታት ምዛም ኣርእስታት ዜና ክደግመልኩም ኤርትራ ብርያድ ኣብ ዝካንዓ ዘሎ መበል 16 ዋዕላ ምምልካት ምድረ በዳነት ትሳተፍ ኣላ ኣህጉራዊ መዓልቲ ምስንክልና ዝነብሩ ብደረጃ ሃገር ትማሊ ኣብ ዓሰብ ተዘኪራ ምምሕዳር ዞባ ጋሽ ባርካ ምሕደራ ሰነዳትን መዛግብትን ዘተኮረ ስልጠና ወዲቡ ቻይና ናብ ኣሜሪካ ከተካይዶ ንፀንሐት ፍርያት ብርቂ ማዕድናት ዝርከቡ ሰደድ ከም ዘቋረፀት ኣፍሊጣ ሩስያ ኣብ ዘካየደቶ ወታደራዊ ልምምድ ልዕሊ ፍጥነት ድምፂ ዝውንጨፍ ሓድሽ ሚሳይል ፈቲና ኣሜሪካ ኣብ ልዕሊ ወታደራዊ ዕላማታቱ ደብዳብ ነፈርቲ ከም ዘካየደት መንግስቲ ሶርያ ከሲሱ ባርከ ዝኸልኩም ተዓዘብቲ ሓፈሻዊ ዜናታት ኣብ ዝተዛዚምሎም ዝተረፉ መደባትና ንሓድገኩም ብወገንና ብሩኽ መዓልቲ እዩ